ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 2 ግንቦት ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ግን ንምጅማር ጾም ረመዳን ዝምልከት ካብ ማእከላይ ቤት ጽሕፈት ኢፍታእን እስላማዊ ጉዳያትን ዝበጽሓና ሓበሬታ ከነቕርበልኩም። ምጅማር ጾም ረመዳን እተበስር ሂላል ቀዳም 29 ሻዕባን 1440 ሂጅርያ ማለት 4 ግንቦት 2019 ክትሰርቕ ትጽቢት ይግበር። ስለዚ ኣብዛ ምሸት እዚኣ ምስራቕ ሂላል ወርሒ ረመዳን ዘረጋገጸ ንዝቐረበ ጨንፈር ቤት ጽሕፈት ኢፍታእ ወይ መጅልስ ኣውቃፍ ምስክርነቱ ክህብ ይሕተት። ምስራቕ ሂላል ወርሒ ረመዳን ኣብዚ ዝተጠቕሰ ዕለት ማለት ቀዳም 4 ግንቦት ምስ ዝረጋገጽ ጾም ሰንበት 5 ግንቦት ይጅምር። ምስ ዘይረጋገጽ ግና ሰንበት ከም መዛዘሚት ወርሒ ሻዕባን ተቖጺራ ጾም ሶኒ 6 ግንቦት ይጅምር። ቀጺልና ነዚ ዕለት ዝተዳለወ ዜና ነቕርበልኩም። ፈለማ ቀንዲ ነጥብታቱ። ኣብ ንኡስ ዞባ ሰልዓ ምስፋሕ ኣገልግሎት ጥዕና ቀዳምነት ክወሃቦ ጻውዒት ቀሪቡ። ኣብያተ ትምህርቲ ንኡስ ዞባ ቁርደት ባህላዊ ቅነ ኣካይደን። ዓወሊ ረይም ብጽሬት ኣከባቢ ኣብነታዊት ተባሂላ። ብምኽንያት ኣህጉራዊ መዓልቲ ሰራሕተኛታት ሰላማዊ ሰልፍታት ተኻይዶም። ባይቶ ብሪጣንያ ኣብ ጉዳይ ክሊማዊ ለውጢ ብህዝቢ ንዝቐረበ ጻውዒት ተቐቢልዎ። ህንዲ ሳዕቤናት ህቦብላዊ ማዕበል ንምጉዳል ሰፊሕ ቅድመ ምድላዋት ተካይድ ኣላ። ዝዋደድ ኣገልግሎት ጥዕና ንስፍሓት ከባብን ቁጽሪ ነበርትን ኣብ ግምት ዘእተወ ምስ ዝኸውን ውጽኢታውን ኣድማዕን ይኸውን። በዚ መሰረት ኣብ ዞባ ጋሽ ባርካ ንኡስ ዞባ ሰልዓ ዝርከባ ትካላት ጥዕና ብቁጽርን ዝርግሐን ክዓብያ ጻውዒት ቀሪቡ ኣሎ። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተንብቦ እያ። ኣብ ንኡስ ዞባ ሰልዓ ዘለዋ ትካላት ጥዕና ብዝርግሐን ብቁጽርን ምስ ህዝቢ ነበርትን ዝርግሐ ዓድታትን ዝመጣጠን ስለ ዘይኮነ፣ ዝተማልአ ሕክምናዊ ኣገልግሎት ንምርግጋጽ ኣብ ምስፋሕ ዝርግሐ ብቐዳምነት ክስራሕ ሓላፊ ኣገልግሎት ጥዕና እቲ ንኡስ ዞባ ሓቢሩ። ነርስ ዘመንፈስ ገብረልኡል ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ሰለስተ ትካላት ጥዕና ከም ዘለዋ፣ ምስ ስፍሓት ናይቲ ንኡስ ዞባን ዘይምጥርናፍ ዓድታትን ግና እኹላት ስለ ዘይኮና፣ ኣብዚ መዳይ እዚ ግብራዊ ስጉምቲ ክውሰድ ጸዊዑ። እዘን ክልተ መደበራት ጥዕና፣ ሓንቲ በዚ ሕሩም ዝበሃል ካባና ናይ 30 ኪሎ ሜተር ርሒቓ ትርከብ። እታ ካልኣይቲ ኸኣ 47 ኪሎ ሜተር ርሒቓ ጣህራ ዝበሃል ምምሕዳር ከባቢ ኣለና። ንክልተ ምምሕዳር ከባቢ ሸፈነ ትገብር ማለት እዩ። እዛ ናይ ሕሩም ከኣ ናይ ሓደ ምምሕዳር ከባቢ ሸፈነ እያ ትገብር። እዛ ማእከል ጥዕና ከኣ ናይተን ዝተረፋ ሽዱሽተ ምምሕዳር ከባቢ ሸፈነ ኣለዋ። እቲ ንኡስ ዞባ ዝወሓደ ህዝብን ዝገፍሐ ከባቢታት ዘለዎ እዩ። ከም ምዃኑ መጠን ከኣ በዘን ሰለስተ ትካላት ጥዕና ክእለ ይክእል እዩ። ናብ ማእከል ጥዕና ካብ እትዓቢ 2 ዓመታት ዘቑጸረት ትካል ጥዕና ርከብ፣ እቲ ዝተታሕዘላ ህንጻዊ መደብ ብዘይምትግባሩ፣ ጽበት ክፍልታታ ኣብ መዓልታዊ ንጥፈታቶም ኣሉታዊ ጽልዋ ፈጢሩ ከም ዘሎ ዝጠቐሰ ነርስ ዘመንፈስ፣ ህዝቢ መሰረታዊ ሕክምናዊ ኣገልግሎት ከም ዝረክብ ንምግባር፣ ኣብቲ ንኡስ ዞባ ምስ ዝነጥፉ 17 ወከልቲ ጥዕና ዓዲ ብምዃን ኣበርቲዖም ይሰርሑ ከም ዘለዉ ገሊጹ። ነርስ ዘመንፈስ ገብረልኡል ኣብ መወዳእታ፣ ጉዳይ ኣምቡላንስ ቆላሕታ ክወሃቦ ብምዝኽኻር፣ ህዝቢ ጸገማቱ ንምቅላል ኣብ ዝተወስዱ ተበግሶታት ኣበርክትኡ ከዛይድ ተላብዩ። ጽበት ናይ ክፍልታት ኣለና ኣብዚ። ዋላ ኣብዚ መደቀሲ ንብለካ ዘለና፣ ምስታ ኮሚተ ሓይሊ ዕማም ጌርና ዝሰራሕናዮ ግዝያዊ መደቀሲ ደኣ እምበር ነባሪ ዝኾነ መደቀሲ ኣይኮነን። ምስቲ ርሓቂ ዘለናዮ፣ ንኣብነት ካብ ባረንቱ ናብዚ ክትሓስብ ከለኻ ናይ 300 ኪሎ ሜተር ኣቢሉ እዩ። ካብ 295 ስጋብ 300 ትመጽእ። ስለዚ በዛ ሓንቲ ኣምቡላንስ ዘላትና ላዕልን ታሕትን ክትብል ኣዝዩ እዩ ከቢድ። ኣብቲ ዞባ ንዘሎ ሕጽረት መሰረታዊ ፍታሕ ክሳብ ዝግበረሉ፣ ምስ ኮምን ምምሕዳርን ብምውህሃድ ኣብተን ዝረሓቓ ምምሕዳራት ከባቢ ክልተ ተወሰኽቲ መደበራት ጥዕና ንምስራሕ ተበግሶ ይውሰድ ከም ዘሎ ክፍለጥ ተኻኢሉ ኣሎ። ኣብ ማእከል ጥዕና ርከብ ኣገልግሎታት ላቦራቶሪ፣ ክትትል ጥንስን ሕርስን፣ ክታበት፣ ምፍዋስ ሕማማትን ካልእ መሰረታዊ ኣገልግሎታትን ይወሃብ። ኣብ ንኡስ ዞባ ሰልዓ ኣብ ምምሕዳራት ከባቢ ሕሩምን ጣህራን ክልተ መደበራት ጥዕና፣ ኣብ ርከብ ድማ ማእከል ጥዕና ኣለዋ። ኣብያተ ትምህርቲ ንኡስ ዞባ ቁርደት ኣብ ሙዚቃ፣ ትልሂት፣ ድራማን ቁሸት ትምህርትን ዘጠቓለለ ባህላዊ ቅነ ኣካይደን። ኣብ ቁሸት ትምህርቲ ካብ መባእታ ኣብያተ ትምህርቲ ይከኣሎ፣ ባርካ፣ እምነት ሚስዮንን ማዕሃድን፣ ካብ ማእከላይ ደረጃ ኣብያተ ትምህርቲ ባርካን ኣቑርደትን፣ ከምኡውን ማእከላይን ካልኣይን ደረጃ ቤት ትምህርቲ ቁርደት ኣብ ባህሊ፣ ሙዚቃ፣ ትልሂትን ድራማን ከኣ ኣብያተ ትምህርቲ እንገርነን ኣቑርደትን ተወዳዲረን። ኣብ መዛዘሚ እቲ ባህላዊ ቅነ ሓላፊ ቤት ጽሕፈት ኣብያተ ትምህርቲ ንኡስ ዞባ ቁርደት መምህር ገብረማርያም ኣልዓዛር ኣብ ዘስምዖ ቃል፣ እቲ ባህላዊ ቅነ ብቕዓት ተምሃሮን መምህራንን ዝፍትሽ፣ ኣብ ንሓድሕዶም ተመክሮ ንምልውዋጥን ዓቕሞም ክብ ንምባልን ዝሕግዝ ምዃኑ ብምጥቃስ፣ ኣብ መስርሕ ምምሃርን ምስትምሃርን እውን ኣስተዋጽኦ ስለ ዘለዎ፣ መምህራንን ተምሃሮን ብዝለዓለ ክደፍእሉ ኣተሓሳሲቡ። ኣብ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሰሎሞን መሓሪ ብወገኑ፣ ኣብያተ ትምህርቲ ኣገዳስነት ናይቲ መደብ ተገንዚበን፣ ነዚ ዓመታዊ ንጥፈት ኣቐዲመን ግቡእ ምድላዋት ክገብራሉ ተላብዮም። ኣብቲ ተምሃሮ፣ መምህራንን ወለድን ዝተረኽብሉ መዛዘሚ ስነ ስርዓት፣ ኣብቲ መደባትን ስፖርታዊ ውድድራትን ንዝተዓወቱ ሽልማትን ወረቐት ምስክርን ተዓዲሉ። ኣብ ንኡስ ዞባ ኣፍዓበት ኣስታት 300 ስድራ ቤታት ዝነብርኣ ዓወል ረይም ብምሕላው ጽሬት ኣከባቢ ኣብነታዊት ተባሂላ። እዛ ዓዲ ኣብ ወርሒ ሚያዝያ 2019 ኩለን ስድራ ቤታት ዓይኒ ምድሪ ብምስራሕ ሙሉእ ብሙሉእ መደባት ከባቢያዊ ጽሬት ከም ዘተግበረት ኣመሓዳርቲ ንኡስ ዞባ፣ ሞያውያን ጥዕናን ካልኦትን ኣብ ዝተሳተፍሉ ኣጋጣሚ ተገሊጹ። ኣብ ዝቐረበ ጸብጻብ፣ እቲ ዝተሰላሰለ ዕዮ ውጽኢት ኣድማዒ ኮማዊ ተሳትፎን መርኣያ እናበረኸ ዝመጸ ንቕሓትን ምዃኑ ሓቢራ። ሞያውያን ጥዕና ብወገኖም፣ እቲ ዕዉት ስራሕ ንዓወል ረይም ኣብ ንኡስ ዞባ ጥራይ ዘይኮነ፣ ኣብ መላእ ዞባ ሰሜናዊ ቀይሕ ባሕሪ እውን ብኣብነት ዘጥቀሳ ምዃኑ ብምግላጽ፣ ንምዕቃቡ ቀጻሊ ስራሕ ከም ዘድሊ ኣዘኻኺሮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ብጊድኡ፣ እቲ ስራሕ ዘሐጉስ ውጽኢት ተረኺብዎ ስለ ዘሎ፣ ብሰፊሑ ከም ዝድፍኣሉ ኣረጋጊጾም። ዓወሊ ረይም ሓንቲ ካብ ዓድታት ምምሕዳር ከባቢ ቅላመት ኮይና፣ ካብ ከተማ ኣፍዓበት ንሸነኽ ምዕራብ 30 ኪሎ ሜተር ርሒቓ ትርከብ። ኣብ 12 ምምሕዳራት ከባቢ ንኡስ ዞባ ገልዓሎ ኣብ ስራሕ ዝጸንሑ ደያኑ ኮማዊ ኣብያተ ፍርዲ ንምትካእን ሽማግለታት ዕርቂ ንምምራጽን ካብ 16 ክሳብ 28 ሚያዝያ ምርጫታት ተኻይዶም። ብዝተኻየደ መስርሕ ደቂ ኣንስትዮ ዝርከብኦም 30 ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ክምረጹ እንከለዉ፣ ንጡፍ ተሳትፎ ደቂ ኣንስትዮ መርኣያ ሰሪጹ ዘሎ ልዑል ንቕሓት ሕብረተሰብ ምዃኑ ተሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ ዝሃቦ ቃል፣ ዝተመረጹ ደያኑን ሽማግለታት ዕርቅን ህዝቢ ኣብ ዕርቂ ዝተመርኮሰ ኣገልግሎት ፍትሒ ብቐረባ ንኽረክብ ብቕንዕናን ተወፋይነትን ክነጥፉ ብምልባው፣ ኣብ ኩሉ ንጥፈታቶም ደገፍ ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። ዝተመርጹ ደያኑ ብወገኖም እምነት ህዝቢ ሓያል ጾር ስለ ዝኾነ ብትግሃት ከገልግልዎ ምዃኖም ቃል ብምእታው፣ ንጡፍ ተሳትፎ ህዝቢ ኣብ መዓልታዊ ስርሖም መሰረታዊ ስለ ዝኾነ፣ ምትሕግጋዝ ነፍሲ ወከፍ ዜጋ ከይፍለዮም ተላብዮም። ቀጺሉ ዝቐርብ ዜና ሃገራት ወጻኢ እዩ። ዝኸበርኩም ተዓዘብትና ንምክትታሉ ደጊምና ብኽብሪ ንዕድም። ብምኽንያት 1 ጉንበት ኣህጉራዊ መዓልቲ ሰራሕተኛታት ኣብ ዝተፈላለየ ከተማታት ዓለም ሰላማዊ ሰልፍታት ተኻይዶም። ብመሰረት ሓበሬታ ማዕከናት ዜና፣ ኣብ ከተማታት ፓሪስ፣ ሞስኮ፣ ለንደን፣ ሶል፣ ጃካርታን ካልኦትን ዝተኻየደ ሰላማዊ ሰልፍታት መሰልን ድሕነትን ሰራሕተኛታት ክሕሎ ጸዊዑ። ብዘይካዚ ሰልፈኛታት ምዕሩይ ዕድላት ሸቕለት ክፍጠርን ጾታ ዝፈሊ ዘይምዕሩይ ክፍሊት ክውገድን ኣተሓሳሲቦም። ኣህጉራዊ መዓልቲ ሰራሕተኛታት ብደረጃ ዓለም ትማሊ ንመበል 129 ግዜ እያ ተዘኪራ። ኣብ 2008 ብደረጃ ዓለም ዝተኸስተን ገና ስምብራቱ ዘይሃሰሰን ቁጠባዊ ምከት ንሓያሎ ሰራሕተኛታት ብዘይ ሸቕለት ከም ዘትረፎም ጸብጻባት ኣህጉራዊ ውድብ ዕዮ የነጽሩ። ባይቶ ብሪጣንያ ክሊማዊ ለውጢ ንምግታእ ቅልጡፍ ስጉምቲ ክውሰድ ክቐርብ ንዝጸንሐ ጻውዒት ህዝቢ ብምስማዕ፣ ብ1 ጉንበት ናይ ኣከባብን ክሊማዊ ለውጥን ህጹጽ እዋን ሓደጋ ኣዋጅ ክድንገግ ደጊፉ። እቲ ባይቶ ደገፉ ምግላጹ፣ ነቲ እናዛየደ ዝኸይድ ዘሎ ዓለማዊ ሙቐት ንምግታእን ክሊማዊ ለውጢ ንምምሕያሽን ክካየድ ዝጸንሐ ጻውዒት ከም እተቐበሎ ዘነጽር ምዃኑ ተሓቢሩ። እንተኾነ ግን፣ እዚ ባይቶ ብሪጣንያ ዝሃቦ ደገፍ፣ መንግስቲ እታ ሃገር ስጉምቲ ክወስድ ሕጋዊ ግዴታ ዝፈጥር ከም ዘይኮነ ተገሊጹ። እቲ ጉዳይ ብባይቶ ብሪጣንያ ተቐባልነት ምርካቡ፣ ነቲ ከቢድ ክሳራታት ዘውርድ ዘሎ ክሊማዊ ለውጢ ንምግታእ ዘኽእል ስጉምትታት ንምውሳድ ባይቶ ኣብ ምንጻፍ ልዑል ኣገዳስነት ከም ዘለዎ ይሕበር። ድሮ ሓያሎ ከተማታትን ምምሕዳራት ከባብን ብሪጣንያ ናይ ክሊማዊ ለውጢ ሓደጋ ድንጋገ ኣዊጀን ከም ዘለዋ ዝሕብር ጸብጻባት፣ ካብ ዝትፋእ በከልቲ ጋዛት ብሓፈሻ፣ ካርቦን ዳይኦክሳይድ ድማ ብፍላይ ናጻ ዝኾነ ኣከባቢ ንምምስራት ስጉምቲ ክወስዳ ጀሚረን ምህላወን እዩ ዝግለጽ። ብኣማኢት ዝቑጸሩ ሰልፈኛታት ኣብ ቀንዲ ጎደናታት፣ መስሕብ በጻሕቲ ቦታታት፣ ኣፍ ደገ መንግስታዊ ኣብያተ ጽሕፈትን ማእከላይ ቤት ጽሕፈት ባይቶ ብሪጣንያን ቴንዳታት ብምድኳን ክሊማዊ ለውጥን እናወሰኸ ከም ዝኸይድ ዝግለጽ ዘሎ ዓለማዊ ሙቐትን ንምግታእ መንግስቲ ቅልጡፍ ስጉምቲ ክወስድ ምጽንሑ ዝፍለጥ እዩ። ወከልቲ ኣሜሪካን ጣሊባንን ኣብ ዶሓ ቀጠር ሻድሻይ ዙርያ ርክብ የካይዱ ኣለዉ። እዚ ንመንግስቲ ኣፍጋኒስታን ዝነጸለ ርክብ ነቲ ኣብ መፋርቕ ዝሓለፈ ወርሒ መጋቢት ኣብ መንጎ ክልቲኦም ወገናት ዝተበጽሐ ሰራዊት ኣሜሪካ ካብ ኣፍጋኒስታን ናይ ምውጻእ ስምምዕ ንምቅልጣፍ ምዃኑ እዩ ዝሕበር። ወከልቲ ኣሜሪካን ጣሊባንን ኣብቲ ናይ ሓሙሻይ ዙርያ ርክብ ሰራዊት ኣሜሪካ ኣብ ውሽጢ 18 ኣዋርሕ ካብ ኣፍጋኒስታን ክወጽእ ኣብ ዝብል እማመ ብምርድዳእ ድሕሪ ምውጽኦም ናይ መወዳእታ ውዕል ክኽትሙ ከም እተሰማምዑ ጸብጻባት ይጠቕሱ። ይኹን እምበር መንግስቲ ኣፍጋኒስታን ነቲ ስምምዕ ከም ዘይድግፎ ብምሕባር ምስ ጣሊባን ቀጥታዊ ዘተ ክጽውዕ ጸኒሑ ኣሎ። ጣሊባን ግና ምስቲ መንግስቲ ዝዝትየሉ ግዜ ከም ዘይኣኸለ ብምጥቃስ ነጺግዎ እዩ። ኣብ ኣፍጋኒስታን ንዕጡቕ ሓይሊ ጣሊባን ንምድምሳስ ኣብ 2001 ዝተጀመረ ወተሃደራዊ ምትእትታው ነታ ሃገር ኣብ ከቢድ ወተሃደራዊ፣ ፖለቲካውን ማሕበራዊ ቁጠባውን ቅልውላው ሸሚምዋ ከም ዘሎ ዝፍለጥ እዩ። መንግስቲ ህንዲ ንሳዕቤናት ናይቲ ናብ ምብራቓዊ ወሰናስንቲ ሃገር ገጹ ዘምርሕ ዘሎ ህቦብላዊ ማዕበል ንምጉዳል ሰፊሕ ቅድመ ምድላዋት የካይድ ከም ዘሎ ተገሊጹ። እቲ ፋኒ ዝብል ስም ዝተዋህቦ ህቦብላዊ ማዕበል ሎሚ 2 ጉንበት ኣብ ምብራቓዊ ወሰናስን ክበጽሕ ምዃኑ ዝገለጹ ሰብ መዚ ህንዲ፣ በቲ ባህርያዊ ሓደጋ ንዝስዕብ ሓደጋታት ዝተቓልዑ ልዕሊ 800,000 ዜጋታት ናብ ውሑስ ከባቢ ንምግዓዝ ጻዕርታት ይካየድ ከም ዘሎ ኣፍሊጦም። ካብ ወሽመጥ ቤንጋል ዝተበገሰ ህቦብላ ፋኒ ልዕሊ 200 ኪሎ ሜተር ኣብ ሰዓት ብዝሕምበብ ንፋስ ተሰንዩ ልዑል ዓቐን ዝናብ ብምውራድ ኣብ ሰፊሕ ክፋል ህንዲ ሓደጋታት ዕልቕልቕ ከየስዕብ እዩ ተሰጊኡ ዘሎ። ከም ቅድመ ምድላዋት ድማ ኣብቲ ከባቢ ዝርከባ ትካላት ማሕበራዊ ኣገልግሎት፣ ኣብያተ ትምህርትን መንግስታዊ ትካላትን ንግዚኡ ተዓጽየን ኣለዋ። በጻሕቲ ሃገር እውን ካብቲ ከባቢ ክወጹ ትእዛዝ ተመሓላሊፉ ኣሎ። ኣብ ህንዲ ሓደጋታት ህቦብላዊ ማዕበል ካብ ሚያዝያ ክሳብ ታሕሳስ ከም ዝኽሰት ዝገልጹ ጸብጻባት፣ ሰብኣዊ፣ ንዋታውን ኣከባብያውን ዕንወት ከኸትል ምጽንሑ ይሕብሩ። ኣብ 2013 ዝተኻየደ ምግዓዝ ኣስታት 1 ሚልዮን ነበርቲ ምብራቓዊ ገማግም ህንዲ ክወርድ ዝኽእል ዝነበረ ሰብኣዊ ክሳራ ኣብ ምጉዳል ልዑል ኣስተዋጽኦ ከም ዝነበሮ ዝፍለጥ እዩ። ፕረዚደንት ዩክሬን ፔትሮ ፖሮሸንኮ ሓድሽ ፕረዚደንት ኮይኑ ዝተመርጸ ቮሎዲሚር ዘለንስኪ ነቲ ንሱ ዝኽተሎ ዝነበረ ኣንጻር ሩስያ ዝቐንዐ ፖሊሲ ክኽተል ጸዊዑ። ሚስተር ዘለንስኪ ምስ ሃገራት ምዕራብ ብምትሕብባር ኣብ ልዕሊ ሩስያ ሓድሽ እገዳ ከጽንዕ ፕረዚደንት ፖሮሸንኮ ብ30 ሚያዝያ ኣተሓሳሲቡ። ዝሓለፈ ወርሒ ኣብ ዝተኻየደ ፕረዚደንታዊ ምርጫ 73 ሚእታዊት ብልጫ ድምጺ ብምርካብ ዝተዓወተ ቮሎዲሚር ዘለንስኪ፣ ሃገሩ ምስ ሩስያ ዘለዋ ዲፕሎማስያዊ ዘይምቅዳው ናብ ንቡር ንምምላስ ክሰርሕ ከም ዝኽእል ተንተንቲ ይእምቱ። ይኹን እምበር፣ ካብ ሃገራት ምዕራብ፣ ብቐንዱ ድማ ካብ ኪዳን ሰሜን ኣትላንቲክ ኔቶ፣ ጸቕጢ ክመጾ ከም ዝኽእል ብኣግኡ ተኣሚቱ ኣሎ። ፍሉጥ ተዋሳኣይ ዝነበረ ወዲ 41 ዓመት ዘለንስኪ፣ ኣብ መጀመርያ ወርሒ ሰነ ቃለ ማሕላ ክፍጽም ትጽቢት ይግበር። ኢራን ንመጠን ናይቲ ናብ ዒራቕ እትልእኾ ባህርያዊ ጋዝ ክብ ከተብሎ ምዃና ኣፍሊጣ። ብመሰረት ሓበሬታ ሚኒስትሪ ጸዓት ኢራን፣ መዓልታዊ ናብ ዒራቕ ዝስደድ መጠን ባህርያዊ ጋዝ ናብ 35 ሚልዮን ሜተር ኪዩብ ክብ ከተብሎ ምዃና ተፈሊጡ። እታ ሃገር ኣቐዲማ ናብ ዒራቕን ቱርክን መዓልታዊ 40 ሚልዮን ሜተር ኪዩብ ባህርያዊ ጋዝ ክትልእኽ ምጽንሓ ጸብጻባት የረድኡ። እዚ ሰደድ ጋዝ ናይ ምውሳኽ ውጥን ኣብ መንጎ ክልቲአን ንዘሎ ዲፕሎማስያውን ቁጠባውን ዝምድናታት ዘደንፍዕ እኳ እንተኾነ፣ ካብ ኣሜሪካ ተሪር ተቓውሞ ክገጥሞ ከም ዝኽእል ግና ብኣግኡ ይእመት። ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ዘላ ኣሜሪካ፣ ካብታ ሃገር ነዳድን ባህርያዊ ጋዝን ንዝዕድጋ ሃገራት እውን ክትእግድ ምዃና ተጠንቅቕ ኣላ። ምስ ኢራን ዘካይድኦ ንግዳዊ ንጥፈታት ከም ዘየቋርጻ ዝገልጻ ሓያሎ ሃገራት ከኣ፣ ካብቲ እገዳ ዝኽወል ሜላ የተኣታትዋ ምህላወን ይግለጽ። ፕረዚደንት ኢራን ሓሰን ሮሓኒ ኣብ ዝሃቦ መግለጺ፣ እገዳታት ኣሜሪካ ብዘየገድስ፣ ሃገሩ ሰደድ ነዳድን ባህርያዊ ጋዝን ደው ከም ዘይተብል ገሊጹ ኣሎ። ናይ መወዳእታ ዜና። ኣብረርቲ ነፈርቲ ስካንዲናቭያዊ መንገዲ ኣየር ሳስ ንሽዱሽተ መዓልታት ብዘካየድዎ ስራሕ ናይ ምቁራጽ ኣድማ ብውሕዱ 3810 በረራታት ብምስራዙ ልዕሊ 340,000 ገያሾ ብኣሉታ ከም እተጸልዉ ተገሊጹ። ኣብ ዴንማርክ፣ ሽወደንን ኖርወይን ዝርከቡ ኣስታት 1500 ኣብረርቲ ናይ ደሞዝ ወሰኽ ክግበረሎም ዘቕረብዎ ጠለብ ካብቲ መንገዲ ኣየር ዘዕግብ መልሲ ከም ዘይረኸበ ብምግላጽ እዮም ካብ 26 ሚያዝያ ስራሕ ደው ናይ ምባል ኣድማ ዘካይዱ ዘለዉ። ፍርቂ ካብ ብርክታቱ ብመንግስታት ዴንማርክ፣ ሽወደንን ኖርወይን ዝውነን መንገዲ ኣየር ሳስ ዝዓበየ መንገዲ ኣየር ኣብ ሃገራት ስካንዲናቭያ ምዃኑ ዝሕበሩ ጸብጻባት፣ እቲ ኣድማ ከቢድ ቁጠባውን ማሕበራውን ጸገማት ኣኸቲሉ ከም ዘሎ የረድኡ። ድሮ ሓያሎ ገያሾ ካልእ ኣማራጺታት መጓዓዝያ ክጥቀሙ ተገዲዶም ከም ዘለዉ እዩ ዝሕበር። ብዘይካዚ ሓያሎ ናይ ዕረፍቲ ግዜኦም ኣብ ሃገራት ስካንዲናቭያ ንምሕላፍ ዝወጠኑ በጻሕቲ ኣብ መዕርፎ ነፈርቲ ተኸርዲኖም ከም ዘለዉ ማዕከናት ዜና የቃልሓ። እቲ ጉዳይ ኣብ ቀረባ መፍትሒ ዝርከቦ ከም ዘይመስል ዝገልጹ ጸብጻባት፣ ክሳራታት ብኡ መጠን ክዛይድ ከም ዝኽእል ይእምቱ። ዝኸበርኩም ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜና ዛዚምና ኣሎና። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሓደ ካብ ዓበይቲ ናይ ቅድም ብሽክለታ ውድድራት ኤውሮጳ ዝኾነ ናይ ስዊዘርላንድ ቱር ዲ ሮማንዲ ትማሊ ረቡዕ ብናይ ካልኣይ መድረኽ ውድድሩ ቀጺሉ። ኣብዚ ውድድር እዚ ኤርትራዊ ኣባል ክለብ ኣስታና መርሃዊ ቅዱስ ንጋንቱ መሪሑ ተሳታፊ ኮይኑ ኣሎ። ኣብዚ ናይ ካልኣይ መድረኽ ውድድር ተቐዳደምቲ 168.4 ኪሎ ሜተር እዮም ሸፊኖም። ነዛ መድረኽ እዚኣ ኸኣ ናይ ክለብ ጃምቦ ቪዝማ ፕሪሞዝ ሮግሊች እዩ ብ4 ሰዓትን 15 ደቂቕን 18 ካልኢትን ተዓዋቲ ክኸውን እንከሎ፣ ናይ ክለብ FDJ ዴቪድ ጋውዶ ብተመሳሳሊ ግዜ ካልኣይ፣ ሪዮ ኮስታ ናይ ክለብ ኢማራት ድማ ሳልሳይ ተርታ ሒዞም። ኣብዛ ብዙሕ ዓቐበታት ዝነበራ መድረኽ መርሃዊ ካብ ዕዉት 50 ካልኢት ድሒሩ ኣብ መበል 26 ተርታ ተሰሪዑ ኣሎ። ሎሚ ተቐዳደምቲ 174.4 ኪሎ ሜተር ዝርሕቀቱ ውድድር ከካይዱ እዮም። ኣብዛ መድረኽ እዚ ዘሎ ተረርቲ ዓቐበታት ንተቐዳደምቲ ክፍትን ከም ዝኽእል ድማ ይግለጽ። እዚ ከምዚ ኢሉ እንከሎ፣ ትማሊ ኣብ ጀርመን ኣብ ዝተኻየደ ናይ ሓደ መዓልቲ ውድድር ፓስካል ኣከርማን ናይ ክለብ ቦራ ሃንስግሮሀ ዕዉት ክኸውን እንከሎ፣ ናይ ክለብ ዳይመንሽን ዳታ ኣማኑኤል ገብረእግዚኣብሄር ድማ መበል 43 ተርታ ሒዙ ውድድሩ ፈጺሙ። ቅነ ስፖርት ኣብያተ ትምህርቲ ዞባ ማእከል ትማሊ ረቡዕ ፈሊሙ ኣሎ። ኣብ ኩዕሶ እግሪ ደቂ ኣንስትዮ መባእታ ደረጃ ደቡባዊ ምብራቕ ንጋላ ነፍሒ 2-0፣ ደቡባዊ ምዕራብ ንሰሜናዊ ምዕራብ 2-0። ኣብ ተመሳሳሊ ዕድመ ደቂ ተባዕትዮ ጋላ ነፍሒ ንሰሜናዊ ምብራቕ ብፍጹም ቅላዕ 5 ብ4፣ ከምኡ ኸኣ ደቡባዊ ምዕራብ ንደቡባዊ ምብራቕ 5 ብ3 ብፍጹም ቅላዕ። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ደቡባዊ ምዕራብ ንሰሜናዊ ምዕራብ 2-0፣ ደቡባዊ ምብራቕ ንጋላ ነፍሒ 3-0፣ ደቂ ተባዕትዮ ድማ ደቡባዊ ምዕራብ ንደቡባዊ ምብራቕ 2 ብ1፣ ሰረጀቓ ንበሪኽ 3 ብ2። ኩዕሶ እግሪ ካልኣይ ደረጃ ትሕቲ 15 ዓመት ደቂ ኣንስትዮ ጻዕዳ ክርስትያን ንሰምበል 5 ብ3፣ ኣስመራ ሓፈሻዊ ንሓላይ 4 ብ3። ብተመሳሳሊ ዕድመ ደቂ ተባዕትዮ ኣስመራ ሓፈሻዊ ንርእሲ ዓዲ 2-0፣ ባርካን ይስሐቅ ተወልደመድህን ብፍጹም ቅላዕ 4 ብ2። በዚ መሰረት ኣብ ኩዕሶ እግሪ ደቂ ኣንስትዮ መባእታ ደረጃ ቀዳመይቲ ደቡባዊ ምዕራብ፣ ካልኣይቲ ሰሜናዊ ምዕራብ፣ ሳልሰይቲ ደቡባዊ ምብራቕ። ኣብ ደቂ ተባዕትዮ ቀዳመይቲ ደቡባዊ ምዕራብ፣ ካልኣይቲ ደቡባዊ ምብራቕ፣ ሳልሰይቲ ጋላ ነፍሒ። ኣብ ኩዕሶ መርበብ ማእከላይ ደረጃ ደቂ ኣንስትዮ ቀዳመይቲ ደቡባዊ ምብራቕ፣ ካልኣይቲ ጋላ ነፍሒ፣ ሳልሰይቲ ደቡባዊ ምዕራብ። ብተመሳሳሊ ዕድመ ደቂ ተባዕትዮ ቀዳመይቲ ሰረጀቓ፣ ካልኣይቲ ንኡስ ዞባ በሪኽ፣ ሳልሰይቲ ደቡባዊ ምዕራብ። ኣብ ያታዊ ስፖርት መባእታ ደረጃ ንኡስ ዞባ በሪኽ ቀዳመይቲ፣ ካልኣይቲ ሰሜናዊ ምዕራብ፣ ሳልሰይቲ ደቡባዊ ምብራቕ። ኣብ ካልኣይ ደረጃ ትሕቲ 15 ዓመት ደቂ ኣንስትዮ ቀዳመይቲ ኣስመራ ሓፈሻዊ፣ ካልኣይቲ ሓላይ፣ ሳልሰይቲ ጻዕዳ ክርስትያን። ብተመሳሳሊ ዕድመ ደቂ ተባዕትዮ ቀዳመይቲ ባርካ፣ ካልኣይቲ ኢሳቅ ተወልደመድህን፣ ሳልሰይቲ ኣስመራ ሓፈሻዊ ብምዃን ተዓዊተን ኣለዋ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።